ዝተፈተኹም ህፃናት ወይዘሮ ሎቱን እትሽላን እትብልጽጽዋይ ኣኒሜሽን ገይረ ይቐርበልኩም ኣለኹ። እዚ ሽላ ደርሁት እንዳበልዐን ወይዘሮ ሎቱ ስለዘሸገራ ከመይ ጌራ ከምእትሕዞን ብመጠኑ ከዓ ባህላዊ ነገራት እውን እተርኢ ኣኒሜሽን እያ። ኣብ ሓደ ዓዲ ደርሁት እንዳፍረየት እትናበር ወይዘሮ ሎቱ እትበሃል ሰበይቲ ነበረት። ኣብ ኣፍ ደገ ህድሞ ኮይና እኽሊ ድሕሪ ምፅፃይን ምፅራይን ኣብ ውሽጢ ገዛ ኣትያ ነቲ እኽሊ ትጥሕኖ። እዚ ኣገባብ ኣጣሕና ጉልበት ዘህልኽን ግዜ ዝወስድን እዩ። እተን ደርሁት ብግቡእ መታን ከዓብያን ክፋረያን እኽል መግቢ ትቐርበለን ነበረት። እተን ደርሁት ንወይዘሮ ሎቱ ብጣዕሚ ይፈትውኣ ነበራ። ኣብቲ ከባቢ ክትንቀሳቐስ ከላ ምግቢ ከም እትህበን ፈሊጠን ደድሕሪኣ ይኸዳ ነበራ። እተን ደርሁት ኣብ ክንዲ ዝበዝሓ እንዳጎደላ ኸዳ። ምኽንያቱ ሓደ ሽላ መዓልታዊ ቆቆሊቡ ክወስደን ስለ ዝጀመረ። ወይዘሮ ሎቱ ደርሁት ስለምንታይ ይጎድላ ኣለዋ ንምፍላጥ ብመስኮት ተሓቢኣ ክትከታተል ድሕሪ ምውዓላ ሽላ ይወስደን ከም ዘሎ ፈለጠት። ወይዘሮ ሎቱ ዘዘፍረየተን ደርሁት ሽላ ይበልዐን ከም ዘሎ ምስ ፈለጠት ብዙሕ ጓሃየት። ለባም ተወከስ ባላ ተመርኮስ ዝብል ብሂል ወለድ ብምዝካር ምኽሪ ንምሕታት ነቦይ ባሻይ ተወከሰቶም። ወይዘሮ ሎቱ ቡን ንኽሰትዩ ነቦይ ባሻይ ኣብ ገዛኣ ድሕሪ ምዕዳም ብዛዕባ እቲ ሽላ ነገረቶም። ኣቦይ ባሻይ ከዓ ከም ዝበልዋ እዚ ሽላ እንድሕር ዘይተጣሒዙ ዘዝተወልዳ ደርሁት ኣየስፍረንን እዩ። ካብ መደበር ድልድል ዝበለ መኽደን መጎጎ ክትዕድግን ከመይ ጌራ ከም እትሕዞን መኸርዋ። ወይዘሮ ሎቱ ኣብ ትሕቲ እታ መኽደን መጎጎ ሓንቲ ጫቑት ኣሲራ መፃወዲያ ኣዳለወት። ጫቑት ምስ ረኣየ ክቖልብ ዝመፀ ሽላ ድማ ተታሕዘ። እቲ ሽላ ምስ ተታሕዘ ደርሁት ናይ ወይዘሮ ሎቱ እንዳበዝሓን እንዳተፋረያ ኸዳ። ዝተፈፀኹም ህፃናት ኣብ ካልእ ኣጋጣሚ ክሳብ ንራኸብ ሰላም ምስ ኩላትኩም።